ኣብ ንኡስ ዞባ ናቕፋ ሓረስቶት ምምሕዳራት ከባቢ ባቕላን ማሬትን ሎሚ ዓመት ብዝነበረ ህጡር ክራማትን ዘካየድዎ ጻዕርን ዝረኸበ ምህርቶም ኣብ ምእካብን ቀለብ ጥሪት ኣብ ምኽዛንን ከም ዝርከቡ ወኪል ኤሪና ኣብ ዞባ ሰሜናዊ ቀይሕ ባሕሪ ሓቢሩ። ኣብ ዝሓለፈ ኣርባዕተ ዓመታት ኣብቲ ከባቢ ዋሕዲ ዝናብ ምንባሩ ዝዝከሩ እቶም ሓረስቶት፣ ሎሚ ዓመት ግን ጽቡቕ ዝርግሐ ዝነበሮ እኹል ማይ ብምርካቦም፣ ንግራውቶም ዝተፈላለየ ኣእካል ጥረታትን ኣሕምልትን ከም ዘልምዕሉን ዘተባብዕ ምህርቲ ኣብ ምሕፋስ ከም ዝርከቡን ኣረዲኦም። ኣብ ከባቢኦም ሳላ ዝተዋደደ ትካላት ማሕበራዊ ኣገልግሎት ቀወምቲ ዓድታት ክምስርቱ ከም ዝኸኣሉ ዝጠቐሱ እቶም ሓረስቶት፣ ግራውቶም ብኣጋ ስለ ዘዳለዉ፣ እቶታውነቶም ከደንፍዑ ከም ዝበቕዑ ብምጥቃስ፣ ቀለቦምን ቀለብ ጥሪቶምን ከም ዘውሓሱ ኣብሪሆም። ንሳቶም ኣብ መወዳእታ፣ ስነ ፍልጠትን ተመክሮን እናወሃሃዱ፣ ሕርሻዊ ምዕባለ ንምርግጋጽ ጠለባት ከባቢኦም ንምውሓስን ጻዕርታቶም ከም ዘሐይሉ ኣረጋጊጾም። ኣብ ዞባ ማእከል ሞያውን ኣካዳሚያውን ብቕዓት መምሃራንን ተማሃሮን ክብ ንምባል ክካየድ ዝጸንሐ ጻዕሪ ውጽኢታውነቱ ክብ ይብል ከም ዘሎ ሓላፊ ጨንፈር ሚኒስትሪ ትምህርቲ ኣብቲ ዞባ መምህር በላይ ሃብተጋብር ገሊጹ። ንሓፈሻዊ ንጥፈታት እቲ ጨንፈር ኣብ 2014/15 ኣመልኪቱ ንኤሪና ኣብ ዝሃቦ ሓበሬታ፣ መምህር በላይ፣ ኣብ ዞባ ማእከል ዝርከባ ኣብያተ ትምህርቲ ካብ መዋእለ ህጻናት ክሳብ ካልኣይ ደረጃ ብዝተማልአ መሳለጥያን እኹላት መምህራንን ስሩዕ ትምህርቲ ሂባ ከም ዘለዋ ጠቒሱ። ኣብ መባእታ ክሳብ ካልኣይ ደረጃ ልዕሊ 150,000 ተማሃሮ፣ ኣብ መዋእለ ህጻናት ድማ ልዕሊ 15,000 ተማሃሮ ከም ዘለዉ ድማ ኣረዲኡ። መደባት ትምህርቲ ካብ ዘለዎ ንላዕሊ ንኽብርኽ፣ ተሳትፎ ሕብረተሰብ ብሓፈሻ፣ ናይ ወለዲ ድማ ብፍላይ ክሕይል ኣለዎ ዝበለ መምህር በላይ፣ ሚኒስትሪ ትምህርቲ ዓቕሚ መምህራን ንምዕባይ ስልጠናታት፣ ከምኡውን ክሳብ 2 ዓመት ዝጸንሕ ብደረጃ ዲፕሎምን ዲግርን ከም ዘምህር ብምምልካት፣ ተራ ወለዲ ኣብ ምምእዛን ተማሃሮ ደቆምን ምሕጋዝ መምህራንን ብዝለዓለ ክቕጽል ኣዘኻኺሩ። ቀጺሉ መምህር በላይ፣ መንግስቲ ናብ ርሑቕ ገጠራት ልዑል ጠመተ ብምግባር ኣገልግሎት ቅድመ ትምህርቲ ከም ዘተኣታተወ፣ ብግብሪ ድማ ውጽኢታዊ ኮይኑ ከም እተረኽበ ኣነጺሩ። ሳላ ሓያል ተሳትፎ ወለዲ፣ ዝጸንሐ ድኽመታት ተማሃሮ እናተመሓየሸ ይመጽእ ከም ዘሎ ዝሓበሩ መምህራን ብጊደኦም፣ ርክብ ኣብያተ ትምህርትን ወለድን ኣብ መስርሕ ምምሃርን ምስትምሃርን ንዘሎ ድኽመታት ኣብ ምእላይ ሓጋዚ ምዃኑ ብምንጻር፣ ወለዲ ዕላማን ረብሓን ትምህርትን ዝግበረሉ ዘሎ ወፍርን ብግቡእ ተረዲኦም ምትሕብባሮም ክቕጽሉ ተላብዩ። ኣብ ዞባ ማእከል ካብ መባእታ ክሳብ ካልኣይ ደረጃ ዘምህራ 175 ኣብያተ ትምህርቲ፣ 134 ድማ መዋእለ ህጻናት ኣለዋ። ኣባላት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡስ ዞባ ኣቑርደት ነብሶም ንምኽኣል ኣብ ዘካይድዎ ዘለዉ ጻዕሪ፣ ምድግጋፍ ማሕበርን መሻርኽቲ ትካላትን ከይፍለዮም ኣዘኻኺሮም። ንሳቶም ነዚ ዝገለጹ፣ ምስ ሓለፍቲ ማሕበሮም ኣብ ዝገበርዎ ርክብ ኮይኑ፣ ኪኖ ነብሶም ዝሓልፍ ኣፍራይነቶም ንምዕባይ ጻዕርታቶም ቀጻሊ ምዃኑ ብምሕባር፣ ጥርናፊኦምን ንጥፈታቶምን ንምድንፋዕ ኣብ ዝገብርዎ ጻዕሪ፣ ምትሕብባር ምምሕዳራት ኣካላት መንግስትን መሻርኽትን ክዓዝዝ ተላብዮም። ኣባል ፈጻሚ ሽማግለ ሃገራዊ ማሕበር ስንኩላን ኲናት ኤርትራ ኣቶ ዓንደማርያም ገብረክርስቶስ ኣብ ዘስምዖ ቃል፣ ኣብ መላእ ሃገር ዝርከቡ ኣባላት ርእሶም ንምኽኣል ብዘካይድዎ ሓያል ጻዕሪ፣ ኣብ ቁጠባዊ ህይወቶም ኣመዝጊቦሞ ዘለዉ ዓወት ንዝበለጸ ውጽኢት ድርኺት ዝፈጥር ከም ዝኾነ ጠቒሱ፣ ማሕበር ንዘካይድዎ ጻዕሪ ንምትብባዕን ደገፍ ንምብርካትን ድሉው ምዃኑ ኣረጋጊጹ። ሓላፊ ጨንፈር ማሕበር ሓርበኛታት ስንኩላን ኲናት ኣብ ዞባ ጋሽ ባርካ ኣቶ ሽመንዳ ዓንደማርያም ብጊድኡ፣ ህዝብን መንግስትን ኤርትራ ኣብ ተሃድሶን ናብዮትን ስንኩላን ንዘለዎ ልዑል ተገዳስነት ብምምስጋን፣ ብማሕበርን ካልኦት ኣካላትን ብዝግበረሎም ደገፍ ኣብ ህይወቶምን ምዕባለ ሕብረተሰቦምን ዓወት ዘመዝግቡ ብኣብነት ዝጥቀሱ ስንኩላን ከም ዘለዉ ኣብሪሁ። ኣካያዲ ስራሕ ምምሕዳር ንኡስ ዞባ ኣቑርደት ኣቶ እስማዒል ዓብደላ ድማ፣ ምምሕዳር እቲ ንኡስ ዞባ ንጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዝኸውን ቤት ጽሕፈት ብምኽፋት መደብ ኣጻይፉ ምህላው ድሕሪ ምሕባር፣ ንጥፈታት ማሕበር ንምዕዋት ድሉው ከም ዘሎ ኣነጺሩ። መንእሰያት ክብርታት ሕብረተሰቦም ወሪሶም ኣብ ምዕቃቡ ብዝለዓለ ክነጥፉ፣ ንቕሓቶም ብምብራኽ ውዳቤኦም ንምሕያልን ድማ ኣብ መኸተን ልምዓትን ተሳትፎኦም ከዕዝዙ ንካድራት መንእሰያት ኣብ ከተማ ዓሰብ ኣብ ዝተኻየደ ኣኼባ መዘኻኸሪ ቀሪቡ። ሓላፊ ውድባዊ ጉዳያት ህግደፍ ኣብ ዞባ ደቡባዊ ቀይሕ ባሕሪ ኣቶ ብርሃነ ክፍለ ኣብ ዝሃቦ ሓበሬታ፣ መንእሰያት እምነ ኩርናዕ ናይ ኩሉ ምዕባለታት ምዃኖም ጠቒሱ፣ ሃማመተኤ ብሓፈሻ ካድራት ድማ ብፍላይ ሓላፍነታውያን ተሸከምቲ ሕድሪ መንእሰያት ብምፍራይን ብምምእዛንን ሃገራዊ ራእይ ንምስማር ኣብ ዝካየድ ጻዕሪ መሪሕ ተራ ክጻወቱ ተላብዩ። ሓላፊ ሃማመተ ኣብቲ ዞባ ኣቶ ዑስማን ዓብደልቃድር ብወገኑ፣ መንእሰያት ብዘበነ ዓውለማ ክጽለዉ ግድን እኳ እንተኾነ፣ ዝገጥሞም ዘሎ ህሉው መድረኻዊ ብድሆታት ብንቕሓት መኪቶም ኣብ ዳግመ ህንጸት ሃገር ንዘርእይዎ ዘለዉ ተሳትፎን ተወፋይነትን ሞጒሱ። ኣቶ ዑስማን ኣስዒቡ፣ መንእሰያት ንታሪኽ ክብርታትን ስነ ምግባርን ሕብረተሰቦም ወሪሶምን ርዒሞምን ንኽኸዱ ናይ ኩሉ ኣካል ናይቲ ሕብረተሰብ ሓላፍነት ምዃኑ ኣነጺሩ። መንእሰያት ትምህርትን ሞያን ዓጢቖም፣ ከምኡ እውን ብስነ ምግባርን ባህልን ተኾስኪሶም ንኽዓብዩ ብዝካየድ ዘሎ ጻዕሪ፣ ኣብ ንኡስ ዞባ ዒላ በርዕድ ሞያዊ ስልጠናታትን ትምህርትን ማሕበራዊ ስነ ፍልጠትን ዝቐሰሙ 50 መንእሰያት ተመሪቖም። ኣብቲ ኣብ ከተማ ኤደን ዝተኻየደ ስነ ስርዓት፣ ሓላፊ ሃማመተ ዞባ ዓንሰባ መንእሰይ ኣዛዚ በረኸት ኣብ ዘስምዖ ቃል፣ መንእሰይ ማለት ሃገር ማለት ምዃኑ ጠቒሱ፣ ኣብ መንእሰያት ዝግበር ዘሎ ገዚፍ ወፍሪ ነዚ ዘረጋግጽ ከም ዝኾነ ኣብሪሁ። ካልኦት ኣብቲ ንኡስ ዞባ ዝነጥፉ ሓለፍቲ ብወገኖም፣ መንእሰይ ዓንዲ ሕቖ ሃገር ከም ምዃኑ መጠን፣ ጽኑዕ መትከላዊ እምነት ወኒኑ ንኽኹስኮስ ውሁድ ጻዕሪ ከም ዝሓትት ብምዝኽኻር፣ ወለዲ ኣብ ምምእዛን ደቆም ጻዕርታቶም ከሐይሉ፣ መንእሰያት ድማ ናይ ተወዳዳርነት መንፈስ ብምስራጽ ሃገራዊ ሓላፍነት ክስከሙን ራእዮም ከማዕድዉን ተማሕጺኖም። ኤርትራዊ ተቐዳዳማይ ጀርመናዊት ክለብ ባይክ ኤንድ ራይድ መኽሰብ ደበሳይ ተዓዋቲ ሻድሻይ መድረኽ ዙር ሩዋንዳ ኮይኑ። ትማሊ ቀዳም 22 ሕዳር ዝተኻየደ ካብ ሁየ ናብ ኪጋሊ 125.7 ኪሎ ሜትር ዝሸፈነ ውድድር ብተዛማዲ ኣብ ጎልጎል ዝተኻየደ ብምንባሩ ሓያል ናህሪ ከም ዝተራእየ ዝጠቐሰ ማዕከናት ዜና ሩዋንዳ፣ ኣብ መንጎ ኤርትራውያንን ሩዋንዳውያንን ተቐዳደምቲ ብርቱዕ ምትህልላኽ ከም ዝተንጸባረቖ ተገሊጹ። ኣብ መወዳእታ ድማ መኽሰብ ደበሳይ ብ3 ሰዓት 14 ደቂቕን 6 ካልኢትን ቀዳማይ ክወጽእ እንከሎ፣ ኣባል ሃገራዊት ጋንታ ኤርትራ ዳዊት ሃይለ ድማ ካብ መኽሰብ ብ2 ካልኢት ድሒሩ ካልኣይ ወጺኡ። ብዘይካዚ ኣባል ሃገራዊት ጋንታ ኤርትራ ሰሎሙን ሃብተ መበል 11፣ ወዲ ጋንትኡ ሚልዮን ኣማኑኤል መበል 13፣ ኣባላት ክለብ ኣስቤኮ ኣሮን ደብረጽዮን መበል 12፣ ብርሃነ መልኣከ መበል 14፣ ዮሃንስ ወልደሩፋኤል ድማ መበል 17 ብምዃን ምስ ቀዳሞት 20 ኣትዮም። ዛዛሚ መድረኽ ሻድሻይ ዙር ሩዋንዳ 2014 ሎሚ ኣብ ከተማ ኪጋሊ ኣብ ዝተኻየደ 108 ኪሎ ሜትር ዝሸፈነን ውድድር ተሰላሲሉ ኣሎ። ጸብጻቡ ኣብ ናይ ጽባሕ ዜናዊ ፈነወና ከነቕርበልኩም ኢና።